መጽሓፍ ቅዱስና ዝሓዝና ኦሪት ዘፍጥረት ምዕራፍ 45 ካብ ቁጽሪ 25 ክሳዕ 27 ዘሎ ክፍሊ ጽሑፍ ከነንብቦ ኢና። ኦሪት ዘፍጥረት ምዕራፍ 45 ካብ ቁጽሪ 25 ክሳብ ቁጽሪ 27 ከምዚ ይብል። ካብ ግብጺ ደይቦም ከኣ ናብ ኣቦኦም ያዕቆብ ናብ ምድሪ ከነኣን መጹ። ዮሴፍ ገና ብህይወት ኣሎ፣ ንኹላ ሃገር ግብጺ ዝገዝእ ዘሎ እውን ንሱ እዩ ኢሎም ድማ ነገርዎ። ንሱ ግና ኣይኣመኖምን እሞ ልቡ ደንጸዎ። እቲ ዮሴፍ ዝበሎም ኩሉ ዘረባ ድማ ነገርዎ። እቲ ክመጸሉ ኢሉ ዮሴፍ ዝሰደዶ ሰረገላታት ምስ ረኣየ ኸኣ መንፈስ ኣቦኦም ያዕቆብ ተሓደሰ ይብል። ሃሌሉያ! ክብሪ ንእግዚኣብሔር ይኹን። ናይ ተሓድሶ መንፈስ ዝብል መልእኽቲ ኢና ክንርኢ። ኣብ ዘንበብናዮ ክፍሊ ጽሑፍ ደቂ ያዕቆብ ኣብ ምድሪ ከነኣን ጥሜት ምስ ኮነ እኽሊ ክሽምቱ ኢሎም ናብ ግብጺ ምስ ወረዱ፣ እቲ ከምጽእዎ ክሽምትዎ ኢሎም ዝኸድሉ ምኽንያት ጥራይ ኣይኮኑን ረኺቦም። ካብኡ ዝበልጽ፣ ካብኡ ዝዓቢ፣ ካብኡ ዘገርም፣ ካብኡ ድማ ዘደንቕ፣ ልዕሊ ትጽቢቶም ዝኾነ ነገር እዮም ረኺቦም። ክብሪ ንኣምላኽ ይኹን። ኣሜን ዶ? ልዕሊ ትጽቢቶም ዝኾነ ነገር ረኺቦም። ስለዚ ብምምላሶም ኣብኡ ኣብ መወዳእታ ዮሴፍ ሓዎም ርእሱ ኣግሂዱሎም። እቲ ዝሸጥዎ ሓዎም ኣብ ግብጺ ብህይወት ጸኒሕዎም። እንደገና ድማ ብህይወት ጥራይ ዘይኮነ ኩላ ምድሪ ግብጺ እንታይ እናገበረ እናገዝአ ከዓ ጸኒሕዎም። ሕጂ እቲ ዘገርም ነገር እዚ እዩ። እዚ ዘገርም ነገር እዚ እዩ። ስለዚ እዚ ዓብዪ ዜና፣ ዓብዪ ወረ ሒዞም ንምድሪ ከነኣን ተመሊሶም። ክብሪ ንእግዚኣብሔር። ዝሸመትወን ሒደት እኽሊ ሒዞም ጥራይ ኣይኮኑን ተመሊሶም። ይገርመኩም፣ ዜና ሒዞም እዮም መጺኦም። ጽቡቕ ብስራት ሒዞም እዮም ንምድሪ ከነኣን ተመሊሶም። ስለዚ ናብ ኣቦኦም ናብ ያዕቆብ ምስ መጹ ብዛዕባ እቲ እኽሊ ተረሲዑ፣ ብዛዕባ እቲ ዘምጽዎ ስንቂ ተረሲዑ፣ ቀዳማይ ዝተዛረብዎ ነገር እንታይ እዩ? ዮሴፍ ገና ብህይወት ኣሎ ዝብል ዜና። ሃሌሉያ! ናይ ሞት ደበና ዝቕንጥጥ ካብ ናይ ያዕቆብ ቤት ማለት እዩ። ዮሴፍ ገና ብምንታይ ኣሎ? እስከ ኣውጁ ኣብ ነገርኩም። ሃሌሉያ! ብህይወት ኣሎ። ኣሜን ዶ? ሰይጣን ዘርድኣኩም ብዙሕ ነገራት ኩሉ ይኽእል። ናትኪ ነገር መይቱ እዩ፣ ናትካ ነገር መይቱ እዩ እናበለ ዘርድኣኩም፣ ደጋጊሙ ክትኣምንዎ ድማ ደጋጊሙ ዘስምዓኩም እሞ ንስኻትኩም ድማ መወዳእታ ኣሚንኩም ናተይ ነገር ባቃ መይቱ እዩ ኢልኩም ምስቲ ዝመጸልኩም ሕማቕ ወረ ዝተሰማማዕኩም ሰባት ክትህልዉ ትኽእሉ ኢኹም። ግን ኣነ ሎሚ ብስራት ኣለኒ። ነገርኪ ኣይመተን፣ ነገርካ ኣይመተን፣ ነገርና እውን ኣይመተን። ሃሌሉያ! ኣንዶ ኣይመተን፣ ኣይመተን። እዞም ሰባት እዚኣቶም እኮ ቅድሚ እዚ እዋን እዚ ነቦኦም ያዕቆብ እኮ ባዕሎም ብኣፎም እዮም ኣርዲኦሞ። ነቲ ሰናዮም ዝደሊ፣ ጽቡቖም ዝደሊ ምግቢ ድማ ሒዙሎም ዝኸደ ሓዎምሲ ክዳኑ ቀንጢጦም ደም ለኽዮም ናብ ኣቦኦም ያዕቆብ ድማ ኣምጺኦም። እዚ ክዳን ወድኻ እንተኾይኑሲ ኣለልዮ ኢሎሞ። ኣለልዮ ብደም እምበር ያዕቆብ ድማ ክዳን ወዱ ምዃኑ እሞ ኣጸቢቑ ይፈልጥ እዩ እምበርከ ተመኒኡ ገዚኡሉ። ተመኒ እዩ ገዚእሉ። ወለል ዝብል ክዳን ገበረሉ እዩ ዝብል። ስለዚ ፍሉይ ክዳን ስለ ዝኾነ ይፈልጦ እዩ። ንሳቶም ድማ እዚ ዝፈልጡ ይመስሉ። ክዳን ወድኻ ተኾይኑ ኣለልዮ ኢሎሞ ምስ ረኣዮ፣ ብርግጽ እዚ ክዳን ወደይ እዩ፣ ንዮሴፍ ድማ ሕሱም ኣራዊት በሊዕዎ ኢሉ። እምበርከ ኤቪደንስ ኣምጺኦም፣ መረጋገጺ ኣምጺኦም፣ መርትዖ ኣምጺኦም እዮም ይእሚኖሞ። ብቃሎም ጥራይ ኣይኮኑን ነጊሮሞ፣ መርትዖ። ሰይጣን ኣብ ህይወትና ዝተፈላለየ ዝጭበጥ፣ ዝድህሰስ፣ ዝረአ፣ ብብዙሕ ነገር ድማ ኣፕሩፍ ዝተገብረ ነገር፣ መረጋገጺ ዘለዎ፣ መርትዖ ዘለዎ ነገር ኣምጺኡ ከም ንኣምን ዝገብረና እኮ። እዚ እናረኣኹ፣ እዚ እናሰማዕኹ ንብል፣ ከም ንኣምን ይገብረና። ስለዚ ያዕቆብ ኣብ መወዳእታ ቃሎም ሰሚዑ ጥራይ ዘይኮነስ ክዳን ወዱ ለልዩ። ክዳን ወዱ ርእዩ። እቲ በዓሉ ዝገዝኦ ክዳን ንዕኡ ርእዩ ኣብ መወዳእታ ኣሚንዎም። ዮሴፍ ወደይ ሕሱም ኣራዊት እንታይ ገይርዎ እዩ? በሊዕዎ እዩ። እቲ ሓላሚ፣ እቲ ኣርሒቑ ዝርኢ፣ እቲ ተስፋ ዝተቐበለ ሕሱም ኣራዊት በሊዕዎ እዩ ኢሉ ሓንቲ ነገር ተዛሪቡ። ኣነ ድሕሪ ደጊም ብጉሁየይ ናብ ሲኦል ክወርድ እየ፣ ማለት ናብ መቃብር ክወርድ እየ፣ ማንም ሰብ ኣየጸናንዓንን ኢሉ። ድሕሪ ደጊም ዘጸናንዓኒ የለን። ከይተጸናናዕኹ ብጉህየይ ብሕዙነይ ድማ እየ ናብ መቃብር ዝወርድ፣ ዝመውት። ድሕሪ ሕጂ ንዓይ ኣብ ምድሪ ዘሐጉሰኒ ነገር ወላ ሓደ ነገር የለን ኢሉ ዘመኑ እዩ ጸልሚትዎ ያዕቆብ። መደምደምታ ቃሉ ድማ እዚ እዩ ነይሩ። እንተኾነ ግን ድሕሪ ዘመናት ካልእ ታሪኽ ተፈጢሩ። ሃሌሉያ! ኣሜን ዶ? ከመይ ተልና እግዚኣብሔር ናይ ተሓድሶ ኣምላኽ እዩ። ክብር ንእግዚኣብሔር። ተሓድሶ ማለት ድማ ናብቲ ዝነበርካዮ ህይወት፣ ናብቲ ዝነበርካዮ ክብሪ፣ ናብቲ ዝነበርካዮ ስልጣን፣ ናብቲ ናይ መጀመርታ ቦታኻ ምምላስ ማለት እዩ። እቶም ባዕሎም ዘርድኡ ባዕሎም ድማ ጽቡቕ ዜና ሒዞም መጺኦም። እግዚኣብሔር ኣፍ የለውጥ እዩ ማለት እዩ። ኣሜን ዶ? የለውጥ ኣፍ የለውጥ። እግዚኣብሔር ኣፍ የለውጥ። ኣፍ የለውጥ። ኣፍ የለውጥ። ሓደ እዋን ጳውሎስ ኣብ ማልታ ምስ ኣተዉ ቀሸም ኣኪቡ ሓዊ መሰንደደ፣ ካብ ረስኒ ዝተላዕለ ተመን ወፂኡ እንታይ ገይርዎ? ነኺስዎ። ድሓር እቶም ደቂ ዓዲ ምስ ረኣይዎ፣ እዚ ብሓቂ ቀታሊ ሰብ ክኸውን ኣለዎ ኢሉ። ካብ ባሕሪ ድሒኑስ ኣብ መሬት ድማ ኣይገደፎን። ኣብዚኣ ክመውት እዩ ሕጂ እናረኣናዮ እምበርከ መርዛማት ምዃኖም እቶም ኣትማን ይፈልጡ እዮም። እናረኣናዮ ሕጂ ሕጂ ክመውት ኢሎምስ ይጽበይዎ ነይሮም ክወድቕ። ሰብ እኮ። ጳውሎስ ግና ጸግ ኣበሎ ይብል። ኣሜን፣ ኣሜን፣ ኣሜን። እንታይ ኣበሎ? ጸግ ኣበሎ። ናበይ? ናብቲ ሓዊ እኮ ጸግ። ሎሚ ጸግ ዝብል ነገር ኣሎ። ሃሌሉያ። ኣሜን ዶ? ኣብ ህይወትኩም ተለጠፈ ነገር ሎሚ ጸግ ክብል እዩ። ክብር ንእግዚኣብሔር። ደሓር እቶም ሰባት ተጸብዮም ተጸብዮም ምንም ነገር ገለ ነገር ከም ዘይኮነ ምስ ረኣይዎ እዩ ዝብል። እንታይ ገለ ነገር ከም ዘይኮነ ምስ ረኣይዎ ኣፎም ለዊጦም እዝስ ኣምላኽ እዩ ኢሎሞ። ገዛኢ እዩ ማለት እዩ። ኣብ ልዕሊ ኣራዊት፣ ኣብ ልዕሊ ኩነታት ዝገዝእ እዩ ኢሎም። ባራይ እግዚኣብሔር ነገራት የለውጥ እዩ። ደቂ ያዕቆብ ድማ መጺኦም ነቦኦም ከምዚ ኢሎሞ፣ ገና ዮሴፍ ብህይወት ኣሎ፣ እንታይ ኣይኮነን? ኣይመተን። ያዕቆብ ግና ደንጸዎ ይብል። ኣይኣመኖምን ከኣ እምበር፣ ሓንሳእ መይቱ ብልዎ፣ ሓንሳእ ኣሎ ብልዎ፣ ሓንሳእ ከም ትብልዎ፣ ሓንሳእ ከም ትብልዎ፣ ከመይ ገይሩ ክኣምኖም? እዞም ሰባት ኣይእመኑ ድዮም? ኣይእመኑን እዮም። ስለዚ ኣይኣመኖምን፣ ደንጸዎ ድማ። ግን ካብታ ደለዋ ድንኳን ንደገ ውፅኦም፣ ከም ዘይኣመኖም ምስ ረኣዩ ንደገ ውፅኦም፣ ንዓ ተን ክትመፀለን ኢሉ ድሰደደን ሰረገላታት ግብፅሲ ኣብ ደገ ኣፍ ገዛኻ ፓርክ ኮይነን ኣለዋ። በዚ ናይ ሕጂ ዘራርባ እኮ ካዲላክ ማለት እኮ። ባይደን ዝኸደላ ካዲላክ። ኣብ ደገ ኣፍ ገዛኹም እንተትጸንሕ እንታይ ምበልኩም ነይሩ? ያዕቆብ ነተን ሰረገላታት ምስ ረኣየ፣ እዚአን ኣብ ከነኣን የለዋ። ሜድ ኢን ከነኣን ኣይኮናን። ናይ ግብፂ ናይ ነገስታት እየን። ይፈልጥ ያዕቆብ። ምስ ረኣየን እተን ሰረገላታት ካብ ቃሎም ንላዕሊ፣ ነቲ መርትዖ ምስ ረኣየ መንፈስ ኣቦኦም ያዕቆብ ተሓደሰ ይብል። ሎሚ መንፈሱ ዝሕደስ ሰብ ኣሎ። ሃሌሉያ! ነገሩ ዝሕደስ ሰብ ኣሎ። ሎሚ ሕልምታቱ ዝሕደስ ሰብ ኣሎ። ራእያቱ ዝሕደስ ሰብ ኣሎ። ተቐበለ። ሃሌሉያ! ዝሕደስ ሰብ ኣሎ። ኣሜን። ሎሚ መልእኽቲ እዩ ዘለኒ። ክብሪ ንእግዚኣብሔር። እዚ መልእኽቲ ትምህርቲ ከይመስለካ፣ እዚ መልእኽቲ እዩ። ኣሜን። እግዚኣብሔር ድማ ንቃሉ ኣብ ቤትኩም ከጽንዖ እዩ ብስም የሱስ። ኤልካባዲያ ሳቦንቲ። እግዚኣብሔር ስቕ ኢሉ ዝዛረበኩም ከይመስለካ። መንፈስ ኣቦኦም ያዕቆብ ተሃደሰ ማለት እኮ ናብ ህይወት ተመሊሱ። ሞት፣ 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 ሞት ዝሸቶ ዝነበረ ሰብኣይሲ፣ ናብ ህይወት፣ ናብቲ ናይ ቀደም ክብሩ፣ ናብቲ ናይ ቀደም ሓይሉ፣ ናብቲ ናይ ቀደም ስልጣኑ፣ ናብኡ እንታይ ኮይኑ? ተመሊሱ። ክብሪ ንእግዚኣብሔር ይኹን። በርከ ተሓድሶ ማለት ናብ ትኽክል ቦታኻን ሰፈርካን ምምላስ ማለት። መንፈስ ኣቦኦም ያዕቆብ እንታይ ኮነ? ተሓደሰ። እግዚኣብሔር ናይ ተሓድሶ ኣምላኽ ባህሪኡ፣ ባህሪኡ። ንምንታይ እግዚኣብሔር ናብ ግለሰብ፣ ናብ ቤተሰብ፣ ናብ ቤተ ክርስቲያን፣ ናብ ከተማ፣ ናብ ሃገርን ትውልድን ተሓድሶ ይልእኽ ተኢልና፣ እግዚኣብሔር ባህሪኡ ናይ ተሓድሶ ኣምላኽ ስለ ዝኾነ። እቲ ኣብ ዝፋን ዝተቐመጠሲ ንኹሉ ይሐድሶ ኣለኹ በለ ይብል። ክብሪ ንእግዚኣብሔር ይኹን። መን? እቲ ኣብ ዝፋን ዝተቐመጠ ይብል። ክብሪ ንእግዚኣብሔር ይኹን። እግዚኣብሔር ናይ ተሓድሶ ኣምላኽ እዩ። ስለዚ እዩ ንያዕቆብ ብሕዝኑ ክኸይድ፣ ብሕዝኑ። ሓዚንኩም ትውድእዎ ህይወት የለን ብስም የሱስ። ኣሜን ዶ? ብሕዝኑ ክውድእ ኣይደለየን። ኣይደለየን። ስለዚ ያዕቆብ ክውድእ ከሎ ተሪኢኹሞ፣ ዘርኡን ዘርኢ ዘርኡን ርእዩ፣ ደቁ ከቢቦሞ ከለዉ፣ ኣብ ልዕሊ ደቁ ድማ ትንቢታዊ ቃል እናተዛረበ፣ ኣቱም ደቂ ያዕቆብ፣ ድሕሪ ሕጂ ዝመጽእ ዘመንኩምሲ እንታይ ከም ዝኸውን ምእንቲ ክነግረኩምሲ ኣብ ዙርያይ ተኣከቡ ኢሉ ትንቢት እናተነበየ እዩ መይቱ። ናጓሃየ ኣይኮነን መይቱ፣ ንሓዘነ ኣይኮነን መይቱ። ንምንታይ? እግዚኣብሔር ናይ ተሓድሶ ኣምላኽ እዩ። ክብሪ ንእግዚኣብሔር። ኣሜን ዶ? ኣብ ከኣልነቱ ዝኣምን ሰብ መን ኣሎ ሎሚ? ልዕሊ ኩነታተይ ንቃል እየ ዝኣምኖ ዝብል፣ ልዕሊ ነገረይ ንቃል እየ ዝኣምኖ ዝብል፣ ልዕሊ ሕቶታተይ ንቃል እየ ዝኣምኖ ዝብል። ሃሌሉያ። እሱ እሙን እዩ። ትንቢት ሕዝቅኤል ምዕራፍ 47 ኢልና ካብ ቁጽሪ 1 ጀሚርና ክሳብ ቁጽሪ 14 ዘሎ ክፍሊ ጽሑፍ ከነንብቦ ኢና። ትንቢት ሕዝቅኤል 37 ካብ ቁጽሪ 1። ከምዚ ድማ ይብል፣ ኢድ እግዚኣብሔር ኣብ ልዕለይ ነበረት፣ እግዚኣብሔር ከኣ ብመንፈስ ኣውጽኣኒ፣ ኣብ ማእከል እቲ ጎላጉል ድማ ኣንበረኒ፣ ንሱ እውን ዓጻጽምቲ መሊእዎ ነበረ። ኣብ ጥቕኦም ብዝሪኦም ሓለፈኒ፣ እንሆ ኸኣ ኣብቲ ዝባን ጎልጎል ኣዝዩ ብዙሕ ነበረ፣ እንሆ እውን ኣዝዩ ንቑጽ ነበረ። ንሱ ኸኣ፣ ኣታ ወዲ ሰብ፣ እዚ ዓጻጽምቲ እዝስ ህያው ዶ ክኸውን እዩ? በለኒ። ኣነ ድማ፣ ኦ እግዚኣብሔር ኣምላኽ፣ ንስኻ ትፈልጥ ኢለ መለስኩ ይብል። ካብቲ እግዚኣብሔር ንነቢ ሕዝቅኤል ዘርኣዮ ዓበይቲ ራእያት ሓደ፣ እዚ ኣብ ምዕራፍ 37 ዘሎ እዩ። ሕዝቅኤል ዓበይቲ ራእያት ርእዩ ኣሎ። ክጅምር ከሎ ኣብ ምዕራፍ 1 እውን ብምርኣይ እዩ ጀሚሩ። ኣብ ሩባ ኬባር ኣብ ማእኸል እቶም ምሩኻት ከለኹ ኢድ እግዚኣብሔር ኣብ ልዕለይ መጸት፣ ሰማያት ድማ ተኸፍቱ፣ ራእይ እግዚኣብሔር ድማ ረኣኹ ኢሉ እዩ ዝጅምር። ስለዚ ኣብቲ ቀዳማይ ምዕራፍ ናይ እግዚኣብሔር ክብሪ ብኮርቤል ተጸይሩ ክኸይድ ከሎ ከም ዝረኣዮ ኣስፊሑ ኣብኡ ተዛሪቡ ኣሎ። ስለዚ ናይ እግዚኣብሔር ነገራት ኣጸቢቑ ዝተረድአ ሰብ እዩ ነይሩ። ኣብዚ ቦታ እዚ ድማ እግዚኣብሔር ሓደ ነገር ብስእላዊ መገዲ ከርእዮ ደልዩ። ብስእላዊ መገዲ፣ መቸም ብስእላዊ መገዲ እትሪኦ ነገር ቀልጢፉ እዩ ዝርዳእካ፣ ኣይኮነን? ስለዚ እግዚኣብሔር ስቕ ኢሉ ካብ ድዛረቦ ሲ ብስእላዊ መገዲ ከርእዮ ደልዩ። ስለዚ ናብ ጎልጎል ወሲድኒ ኢሉ። ኣብቲ ጎልጎል ድማ ብዙሕ ዓጻጽምቲ ነይሩ ኢሉ። ብምሉእ እቲ ጎልጎል ብዓጻጽምቲ እዩ መሊኡ። እቲ ዓጻጽምቲ ድማ ዝነቐጸ ኢሉ፣ ነዊሕ ዘመን ዝገበረ እዩ። ነዊሕ ዓመታት ዝገበረ ዝነቐጸ ዓጻጽምቲ ኢሉ። እሱ ጥራይ ኣይኮነ፣ ፋሕ ዝበለ እዩ፣ ዝተበታተነ እዩ። ኢድ በቲ፣ እግሪ በቲ፣ ርእሲ በቲ ዝተበታተነ፣ ሕውስ ውስ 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 ዝበለ ዝነቐጸ ዓጻጽምቲ፣ ናይ ዘመናት ዓጻጽምቲ እዩ ኣርእይዎ። ምስ ረኣዮ፣ ሕዝቅኤል በዞም ብዙሓት ዓጻጽምቲ ጎልጎል ምሉእ መሊኦሞ ዘለዉ፣ እሞ ኸዓ ዝተበታተኑ፣ እሞ ኸዓ ኣዝዮም ንቑጻት እናተገረመ ከሎ፣ እግዚኣብሔር ሓደ ሕቶ ሓቲትዎ። ዝሓተቶ ድማ፣ "ኣታ ወዲ ሰብ" ኢልዎ፣ "እዚ ዓጻጽምቲ እዝስ ህያው ዶ ክኸውን እዩ?" ኢሉ ጠይቕዎ። እዚ ከቢድ እዩ። በገዛእ ርእስና ንውሰዶ። ሕዝቅኤል እኮ ሓደ ኸማና እዩ። መልኣኽ ኣይኮነ፣ ገለ ኣይኮነ፣ ሓደ ኸማና እዩ። ስለዚ ንሕና እንተ ንሕተትስ እንታይ ምበልና፣ እንታይ ምመለስና? ከምዚኦም ዝኣመሰሉ ዓጻጽምትስ ናይ ሓቂ ናብ ንቡር ክምለሱ፣ ናብ ህይወት ክምለሱ፣ እንደገና ሰብ ክኾኑ ኢልካስ ይሕሰብ ድዩ? "ኣታ ወዲ ሰብ፣ እዚ ዓጻጽምቲ እዚሲ ህያው ዶ ክኸውን እዩ?" ምስ በሎ፣ ሕዝቅኤል እወ ከይብል እምነት የድልዮ። ይከኣል እዩ ከይብል እምነት የድልዮ። ቀሊል ኣይኮን። ነዚ ዝኸውን እምነት ድማ ክህልወካ ኣለዎ ማለት እዩ። ነዚ ዝኸውን እምነት ክህልወካ ኣለዎ። ኖ፣ ፈጺሙ ኣይከኣልን እዩ፣ ኣይከውንን እዩ ከይብል ከዓ እግዚኣብሔር ኤልሻዳይ ምዃኑ ይፈልጥ። ንዕኡ ዝጨንቆ ነገር ከም ዘየለ፣ ንዓይ ዶ ዝጨንቀኒ ነገር ኣሎ እዩ ኢሉ እዩ እግዚኣብሔር። ስለዚ ኣብ መንጎ ዝተቐርቀረ ይመስል፣ ንስኻ ትፈልጥ ኢሉ። ጽብቕቲ መልሲ እዩ መሊሳ ኣይኮን? ጽብቕቲ መልሲ እያ። ኣድሒናቶ እያ እዛ መልሲ እዚኣ። ንስኻ ትፈልጥ ኢሉ ናብኡ መሊስዋ። ኦኬ። ሕጂ ከምኡ ምስ በሎ እግዚኣብሔር ብዛዕባ መፍትሒ ክዛረብ ጀሚሩ። በል ኢልዎ፣ በል ኢልዎ። ኣብ ቁጽሪ 4 ክንርኢ ከለና፣ ንሱ ኸዓ ኣብ ልዕሊ እዚ ዓጻጽምቲ እዚ እንታይ ግበር? ተነበ። እንታይ ኢልካ? ኣቱም ንቑጻት ዓጻጽምቲ ቃል እግዚኣብሔር እንታይ ግበሩ? ስምዑ ኢልካ እውን ንገሮም። ዋው! ንዝነቐጹ ዓጻጽምቲ ስብከት ጀምር ኢልዎ። ክብሪ ንእግዚኣብሔር። ኣሜን ዶ? እዚ እኮ ቀሊል ነገር ከይመስለኩም እኮ። ሕጂ ኣብዚ ኮይነ ኣነ እናሰበኩ እኮ ድምፅኹም ኣጥፊእኩም ስቕ ኢልኩም ተጠሚትኩምኒ እኮ ይወርድ እየ ናብዚ። ወሪደ እየ ኮፍ ዝብል። ነንቑጻት ዓጻጽምቲ ህይወት ንዘለዎም ሰባት ክትሰብኽ እኮ ቀሊል ኣይኮነን። ስብከት ሃቡኒ ኢሉ ዝረበሸ ሰብ እኮ ኣብ ፑልፒት ምስ ወፀ እዩ ዝዛረቦ ጠፊእዎ ወዲቑ ኢሎም። ሕጂ ቀሊል ኣይኮነን። ንሕዝቅኤል ድብሎ ዘሎ ንዝነቐጹ ዓጻጽምቲ ዝተበታተኑ ነዊሕ ዘመን ዘቑጸሩ ስበኽኮም፣ ተዛረቦም፣ ከምዚ ኸኣ በሎም፣ ኣቱም ንቑጻት ዓጻጽምቲ፣ ራዩ፣ ራይ፣ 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 ኣቱም ንቑጻት ዓጻጽምቲ፣ ቃል እግዚኣብሔር ስምዑ። ሃሌሉያ። እንታይ ስምዑ? እስከ ቃል እግዚኣብሔር ዝብል። ቃል እግዚኣብሔር ስምዑ። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ራይ፣ ራይ። ቃል እግዚኣብሔር እንታይ ግበሩ? ትፈልጡ ዲኹም? ኖን ህይወት ዘለዎ፣ ህይወት ዘይብሉ ንቃል እግዚኣብሔር ግብረ መልሲ ይህብ። ግብረ መልሲ፣ ኣሜን። ግኡዝ ከይተረፈ እየ ዝብለካ። ግኡዝ ከይተረፈ፣ ህይወት ዘይብሉ ከይተረፈ ንቃል እግዚኣብሔር ግብረ መልሲ ይህብ፣ ይህብ እዩ። ስለዚ ራእዩ ንዚ እግዚኣብሔር፣ ኣቱም ንቑጻት ዓጻጽምቲ፣ ቃል እግዚኣብሔር እንታይ ግበሩ? ስምዑ ኢልካ ንገሮም እዩ። ንገሮም። ኣሜን ዶ? ኣነ ኢለኩም እየ ትማሊ እኮ፣ እግዚኣብሔር ዝዛረበሉ እዩ ዝደሊ እምበር ዝገብረሉ ይደሊ። ሰብ ድሽገር ክገብር ኢሉ እዩ። እግዚኣብሔር ድማ ዝደሊ ዝዛረበሉ። እንታይ ክትገብር መጺኻ ምስ ተልኩም ክዛረብ እየ መጺኣ። በቃ፣ ዛስዋይ ክዛረብ ቀን። That's it። ድገብር ባዕሉ እዩ። ድሰርሕ ባዕሉ እዩ። ግዲ የብልኩምን። ከመይ እሞ ክኸውን እዩ ድሓር? ማለትሲ፣ እዚ ነገር እዚሲ ድሓርስ ከመይ ክኸውን እዩ? ኣነ ይፈልጦ፣ ስኺ ትፈልጥዮ፣ ንሕና ይንፈልጦ፣ ድፈልጦ እሱ ጥራይ። ኣሜን ዶ? ከመይ ከም ዝገብሮ ባዕሉ እዩ ዝፈልጥ። ሕጂ ንሕና ኣብኡ ኢና ንሽገር። ማለትሲ ከመይ ክኸውን? መን እሞ ኤክስፕሌን ክገብረልካ እዩ ከመይ ከም ዝኸውን ደኣ? ማርያም እኮ ክትጠንሲ ወዲ ኸዓ ክትወልዲ ምስ በላ እቲ መልኣኽ ከመይ ኢሉ ኢላቶ። ሓቃ ከመይ ኢሉ ኢላቶ። ከረድኣ ተጸጊሙ። እሱ ኸዓ መንፈስ ቅዱስ ክወርደኪ፣ ሓይሊ ልዑል ድማ ከጽልለኪ እሞ እቲ ዝውለድ ቅዱስ ወዲ ኣምላክ ክበሃል ኢሉ። ኣያያያያ። ራይ፣ ንፋስ ካበይ ከይዱ፣ ካበይ ተበጊሱ፣ ናበይ ከም ዝኸይድ ከም ዘይትፈልጥ ኢሉ። ሪኹም? ንፋስ ካበይ መጺኡ፣ ናበይ ከም ዝኸይድ ከም ዘይትፈልጦ እኮ ኢልዎ የሱስ ንነቀዲሞስ። ነቀዲሞስ እውን ባዕሉ ከመይ ኢሉ እዩ እኮ ኢሉ፣ ከመይ ኢሉ ክኸውን እዩ ኢልዎ። ንፋስ ኢልዎ፣ ካበይ መጺኡ፣ ናበይ ከም ዝኸይድ ከም ዘይትፈልጥ፣ እቲ ካብ መንፈስ ዝተወልደ ድማ ከምኡ እዩ። በቃ ክትርድኦ ኣይትኽእልን ኢኻ፣ ናይ መንፈስ ቅዱስ ኣሰራርሓ እዩ ዝብሎ ዘሎ። ሕጂ ኣብ ስርሑ ኣይትጸገሙ። ከመይ ክገብሮ እዩ? ንዑ ጭነቆ። ንዑ ይጭነቆ። ንሕና ናትና ግደ ከም ኣመንቲ፣ ከም ህዝቢ እግዚኣብሔር ቃሉ ዝበሎ ክትኣምን፣ ቃሉ ዝበሎ ድማ ክትዛረብ እዩ። ኣሜን ዶ? ኣሲት ናትና ግደ እሱ እዩ። ናትና ግደ ንሱ እዩ። ግን ዝገርም ነገር ሕዝቅኤል ንፉዕ ሰማዒ እዩ። ንፉዕ ተኣዛዚ እዩ። እምቧ፣ እዚኦም ደኣ እሞ ክሰምዑ ድዮም? እዚኦም ደኣ ገለ ኢሉስ ኣየጉረምረምን። እዚኦም፣ እምቧ፣ ናብዚኦም ኣይበለን። ከምቲ ዝኣዘዘኒ ኸዓ ይብል። ሪኹም? ከምቲ ዝኣዘዘኒ ኸዓ ተዛረብኩ ይብል። ዋው! ሪኹም? ኣብ ህይወት ናይ እምነት ስጉምቲ ክንወስድ ከለና እዩ ሓደ ነገር ክንቀሳቐስ ዝጅምር። ከምቲ ዝኣዘዘኒ ድማ ተዛረብኩ። ንሱ ድማ ልክዕ ከምዚ ኢልዎም፣ ካብ ቁጽሪ 5፣ እግዚኣብሔር ኣምላኽ ነዚ ዓጻጽምቲ እዚ ከምዚ ይብል ኣሎ፣ እንሆ፣ ኣነ ትንፋስ ክእትወልኩም እየ፣ ንስኻትኩም ከኣ ህያዋን ክትኮኑ ኢኹም። ጅማውቲ ከንብረልኩም፣ ስጋ ክገብረልኩም፣ ብቆርበት ክኸድነኩም። ማይ ጋድ። ሪኹም፣ እቲ ዝገብር ንሱ ምዃኑ እዩ ዝነግር ዘሎ እኮ። ትንፋስ ክእትወልኩም እየ፣ ህያዋን ከኣ ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ ኢኹም። ኤልሻዳይ ምዃኑ ንሱ፣ ኩሉ ከኣሊ ምዃኑ ንሱ፣ ኣምላኽ ምዃኑ ንሱ። ኣሜን ዶ? ኣነ ኣምላኽ ምዃነይ ከኣ ክትፈልጡ ኢኹም። ከምቲ ተኣዘዝክዎ ኸዓ ተነበኹ ይበለች። ዋው! ከምቲ ተኣዘዝክዎ ተነበኹ፣ ተዛረብኩ። ንመን? ነቶም ንቑጻት ዓጻጸምቲ። ንመን? ነቲ ጎላጉል መሊኦሞ ዘለዉ፣ መጠርነፊ ዘይብሎም፣ መእከቢ ዘይብሎም፣ እግሪ በቲ፣ ኢድ በቲ፣ ርእሲ በቲ፣ ማንም ክእክቦም ዘይክእሉ፣ ዝተበተኑ፣ ፋሕ ዝበሉ፣ መፍትሒ ዝበሃል ነገር ዘይብሎም፣ ተስፋ ዝተቖብጾም፣ በቃ መጀመርትኡ ኣይፍለጥ፣ መወዳእትኡ ኣይፍለጥ። በቃ እንታይ ከም ትገብር ከማን ኣይትፈልጥን። ኣብ ከምዚ ዝኣመሰለ ኩነታት ኣነ ድማ ከምቲ ዝኣዘዘኒ ተነበኹ። ክንበ ከለኹ ድማ ይብል። እናተዛረበ እኮ፣ እንታይ እናተዛረበ? ኣቶም ንቑጻት ዓጻጽምቲ፣ ቃል እግዚኣብሔር እንታይ ግበሩ? ስምዑ ኢሉ ክዛረብ ምጀመረ፣ ደሃይ ኮነ ይብል። ኣሜን ዶ? እንታይ ኮነ? እንታይ ኮነ? ግብረ መልሲ ክህቡ ጀሚሮም ማለት እዩ። ግብረ መልሲ ክህቡ ጀሚሮም። ርኢኹም? ዝኾነ ይኹን ግኡዝ ከይተረፈ ንቃል ኣምላኽ ግብረ መልሲ ይህብ ኢለኩም። ክንበ ከለኹ፣ ክዛረብ ከለኹ ደሃይ ኮነ፣ ፍኒሕ ኒሕ ድማ ኮነ። ክንቀሳቐሱ ጀሚሮም። ራእዩ፣ ክንቀሳቐሱ ፍኒሕ ኒሕ ኒሕ ክብሉ ጀሚሮም። ራእዩ፣ እዚ እኮ ስእላዊ መገዲ፣ ሕዝቅኤል እኮ ሪኦም ኣለዉ። ዓጻጽምቲ ክንቀሳቐስ እንተትርእዩ፣ እዚኦም እኮ ስከሌትን እዮም እኮ። ዓጻጽምትሲ ወክ ክገብር እንተትርእይዎ እንታይ ምገበርካ? እዚኦም እኮ በዓል መን ምዃኖም እኮ ኣይልለዩን እዮም እኮ። መልክዖም ኩሉ ጠፊኡ እዩ። ከተለልዮም ኣይትኽእልን ኢኻ። በርከ የብሎምን፣ ስጋ የብሎምን፣ ጅማት የብሎምን፣ ቆርበት የብሎምን። ኣይተለልዮምን ኢኻ በዓል መን ምዃኖም። ክዛረብ ከሎ ግብረ መልሲ ሂቦም፣ ደሃይ ኮይኑ፣ ፍኒሕኒሕ ኮይኑ። ሳልሳይ ድማ ዓጽሚ ናብ ዓጽሚ ተቐራረበ፣ ነፍሲ ወከፎም ቦትኦም ክደልዩ ጀሚሮም። ሃሌሉያ! ኣሜን ዶ? ኣበየ ነይረ ኢሉ እቲ ሓደ መጺኡስ ይገጥም። ክብሪ ንእግዚኣብሔር ይኹን። ኣበየ ነይረ መጺኡ ኢሉስ ኢድ ይገጥም። ኣበየ ነይረ ኢሉስ ርእሲ ይገጥም። ኣሜን ዶ? ክገጣጠሙ ጀሚሮም። ኣሜን። ዓጽሚ ናብ ዓጽሙ እንታይ ኮነ? ተቐራረበ። ዓጽሞም ደልዮም ክቀራረቡ፣ ክገጣጠሙ ጀሚሮም። ሎሚ ዘጋጣጥም ቃል ናብ ልዕሌኻ ክመጽእ። ዝተበተነኪ ነገር እግዚኣብሔር ክእክቦ እዩ። ዝተበተነካ ነገር እግዚኣብሔር ክእክቦ እዩ። መእከቢ ዘይብሉ ነገርካ እግዚኣብሔር ከስተኻኽሎ እዩ። ሃሌሉያ! ንሱ ከኣሊ እዩ። ኣሜን ዶ? ንሱ ከኣሊ እዩ። ኣብ ልዕሊ ነገርና ቃሉ ኢና ክንዛረብ ዘለና። ኣሜን ዶ? እዞም ሰባት እዚኣቶም እኮ ቤት እስራኤል እዮም። ህዝቢ እዮም እኮ። ትውልዲ እዮም እኮ። ብምሳሌ ገይሩ ብስእላዊ ነገር የርእዮ እዩ ዘሎ እምበር፣ ኣብቲ ታሕቲ እኮ ገሊጹሉ እዩ። እዚኦም ኢልዎ ቤት እስራኤል እዮም። ቤት እስራኤል ንሳቶም ድማ ኢሉ ከምዚ ይብሉ ኣለዉ፣ ከምዚ ይብሉ ኣለዉ። ዓጻጽምትና ነቐጸ፣ ተስፋና ኸኣ ተቐብጸ፣ ንሕና ድማ ጠፊእና ኢና እሞ ወይልና ይብሉ ኣለዉ። ኣብ ምድሪ ዝስማዕ ድምፂ እዚ እዩ። እግዚኣብሔር ከዓ ሰሚዕዎ። ይገርመኩም፣ እግዚኣብሔር ከዓ ሰሚዕዎ። ንሕዝቅኤል እኮ ከምዚ ኢሎም እዮም ድዛረቡ ዘለዉ ኢሉሲ፣ እቲ ድዛረቦ ዘሎ እቲ ህዝቢ፣ እቲ ወለዶ ድዛረቦ ዘሎሲ እግዚኣብሔር ንሕዝቅኤል ይነግሮ ኣሎ። ኣብ ምድሪ ዘሎ ድምፅን ኣብ ሰማይ ዘሎ ድምፅን በበይኑ እዩ። ኣሜን ኣይትብሉን? ኣብ ምድሪ ዘሎ ድምፂ እዚ እዩ ነይሩ። እንታይ ዝብል? ዓጻጽምትና ነቒጹ ማለት ድሕሪ ሕጂ ናብ ንቡር ክንምለስ፣ ህዝቢ ክንከውን፣ ትውልዲ ክንከውን፣ ሃገር ክንከውን ኣይንኽእልን ኢና ኢሎም ተስፋ ቆሪጾም። ተስፋና ተቐቢጹ እዩ፣ ተወዲኡ እዩ፣ ተጸንቂቑ እዩ። እምበርከ ኣብ ምድሪ ባቢሎን ኣብ ስደት እዮም ዘለዉ። ን70 ዓመት ተበቲኖም እዮም። እዚኦም ዓጻጽምቲ እዚኦም ዝብሎም ዘሎ እኮ ካብ ምድሮም ተበንቂሶም ን70 ዓመት ኣብ ምድሪ ባቢሎን ተበቲኖም እዮም። ስለዚ ደጊምና ሃገር ክንከውን፣ ትውልዲ ክንከውን፣ ህዝቢ ክንከውን ፈጺምካ ዘይሕሰብ እዩ ኢሎም ተስፋ ቆሪጾም። ብዛዕባ እዩ ዝዛረቦ ዘሎ። ተስፋና ተቐብጸ፣ ኣጻጽምትና ነቐጸ፣ ንሕና ድማ ጠፊእና ኢና እሞ ወይልና ኢሎም ክቑዝሙ ኣብ ዝነበሩሉ ሰዓት እዩ ናይ ልዑል ናይ እግዚኣብሔር ቃል ታሪኾም ዝልውጥ። ኣሜን ዶ? ዘመኖም ዝሕድስ። ኣሜን። ናብ ልዕሊኦም ክዝረብ ጀሚሩ። ንሕና እንእውጆ ናይ ልዑል ናይ እግዚኣብሔር ቃል እዩ። ክብሪ ንእግዚኣብሔር። ንያዕቆብ ዝሐደሰ ኣምላኽ ንዓና ከኣ ክሐድሰና። ኣሜን ዶ? ክንደይኩም እዚ ትኣምኑ? ንያዕቆብ ዝሐደሰ ኣምላኽ፣ ብኽብሪ ከም ዝውድእ ዝገበሮ ኣምላኽ ንዓና ከኣ ክሐድሰና። ንእስራኤል ዝሓደሰ እግዚኣብሔር ንዓና እውን እንታይ ይገብረና እዩ? ክሐድሰና እዩ። ንምንታይ? እግዚኣብሔር ኣይተለወጠን። ኣነ እግዚኣብሔር እየ፣ ስመይ ድማ እዚኣ እያ ምስ በለ ኣይልወጥን እዩ። ኣይልወጥን እዩ። ሃሌሉያ። ቁጽሪ 6 ከምዚ ይብል፣ ጅማውቲ ከንብረልኩም፣ ስጋ ክገብረልኩም፣ ብቆርበት ክኸድነኩም፣ ትንፋስ ክእትወልኩም እየ፣ ህያዋን ከኣ ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ ኢኹም። ከምቲ ተኣዘዝክዎ ከኣ ተነበኹ። ክንበ ከለኹ ድማ ደሃይ ኮነ፣ እንሆ ከኣ ፍኒሕኒሕ ኮነ። እቲ ዓጻጽምቲ እውን ዓጽሚ ኣብ ዓጽሙ ተቐራረበ። እንሆ ከኣ ጅማውትን ስጋን ክወጾም፣ ቆርበት ድማ ክኸድኖም ረኣኹ ትብል ቃል ኣቕልቡላ ኢኹም። ትንፋስ ግን ኣይነበሮምን። ሽዑ ንሱ፣ ኣታ ወዲ ሰብ፣ ተነበ፣ ንንፋስ ተነበየሉ። ንንፋስ ከኣ እግዚኣብሔር ኣምላኽ፣ ኣታ ትንፋስ እዞም ቅቱላት ህያዋን ክኾኑስ ካብቶም ኣርባዕተ ንፋስ ንዓሞ ኣብኦም ንፈስ ይብል ኣሎ ኢልካ ንገሮ በለኒ። ኣነ ኸኣ ከምቲ ዝኣዘዘኒ ተነበኹ። ዋው! ትንፋስ ድማ ኣተዎም፣ ህያዋን ኮኑ፣ በእጋሮም ከኣ ቆሙ። ኣዝዩ ዓቢ ጭፍራ ድማ ነበረ። ዓቢ ሰራዊት ኮይኖም እዮም እኮ ዝብል ዘሎ። ኣርሚ ኮይኖም፣ ሰራዊት ኮይኖም። ጭፍራ ማለት ሰራዊት ማለት። እግዚኣብሔር ትውልዲ የተስእ። ጠፊኡ እዩ ዝተባህለ ትውልዲ እግዚኣብሔር እንታይ ይገብር? የተስእ። ሕጂ እውን እግዚኣብሔር ኣብ ዙፋኑ እዩ ዘሎ። ንእስራኤል ከም ዝብተኑ ነጊርዎም እዩ ብኣፍ ኤርምያስ ገይሩ። ብኣፍ ኤርምያስ ገይሩ ከም ዝብተኑ ነጊርዎም። ተፈጺሙ ዶ? ተፈጺሙ። ድሕሪ 70 ዓመት ከኣ ክመልሰኩም እየ ኢልዎም ኣቐዲሙ። ሕጂ እታ ቀዳመይቲ እንድሕር ተፈጺማ፣ እታ ካልኣይቲ ድማ እንታይ ክትከውን እያ ማለት እዩ? ትፍጸም እያ። ፈጺሟ ከኣ እግዚኣብሔር ከኣ ንሳቶም ዝፍጸም ኣይመስሎምን እዩ ነይሩ። ዝኸውን ኣይመስሎ፣ ተስፋታቶም ረሲዖም እዮም። ካብ ምንዋሕ ዘመን ተልዓለ፣ ካብ ምንዋሕ ዓመታት ተልዓለ ረሲዖም እዮም። ካልኣይ ነገራቶም ድማ እናበርሀ ክንዲ ዝኸይድ እናጸልመተ፣ እናወግሐ ክሳብ ክንዲ ዝኸይድ እናዓረበ እዩ ዝኸይድ። ብግምጣል እዩ ዝሰርሕ ነገሮም። ስለዚኦም ኣብ መወዳእታ ጊቭ ኣፕ ገይሮም፣ ተስፋ ቆሪጾም። ከም ግለሰብ፣ ከም ቤተሰብ ጥራይ ዘይኮነ፣ ከም ህዝቢ እዮም ተስፋ ቆሪጾም። ግን እግዚኣብሔር እሙን ስለ ዝኾነ፣ ነቲ ዝበሎ ተስፋ ዝፍጽም ኣምላኽ ስለ ዝኾነ፣ ክፍጽም ከሎ ተስፋታቱ ድማ ካብ ማንም ነገር ተበጊሱ ዘይኮነስ ካብ ርእሱ ተበጊሱ። ንሱ እሙን ስለ ዝኾነ እዩ። ስለዚኡ ኣነ ኢልዎም፣ መቃብራትኩም ክኸፍት እየ ኢልዎም። ራይ፣ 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 ራይ። ኣነ ኢልዎም፣ መቃብራትኩም እንታይ ክገብሮ እየ? ክኸፍቶ እየ። ኣብ መቃብር ምስ ኣተኻ እኮ መቃብርካ ዝኸፍቶ የለን፣ ሰማይ ጥራይ ክኸፍተልካ ዝኽእል። እግዚኣብሔር ግን ናይ ተስፋ ቃል ሂቦም ኣሎ። እንታይ ዝብል? ዋላ ኣብ መቃብር ተኣተኹም፣ ዋላ ተተቐበርኩም፣ ኣነ መቓብርኩም ክኸፍቶ እየ ኢልዎም። እሱ ጥራይ ኣይኮነን፣ ካብ መቓብራትኩም ድማ ከውፃኩም እየ። ክብሪ ንእግዚኣብሔር። ኣሜን ዶ? ካብ መቓብራቱ ዝወፅእ ሰብ ኣሎ ሎሚ? ኣሜን ዶ? እግዚኣብሔር ካብ መቓብራትና ከውፃና እዩ። ክብሪ ንእግዚኣብሔር። ኣሜን ዶ? ብከኣልነቱ፣ በቲ ዘለዓለማዊ ቅልጽሙ፣ ብዕብየቱ መቓብራትና ከፊቱ፣ ካብ መቓብራትና፣ ካብ ጎዳጉዱና፣ ካብ ዝተሓባእናሉ፣ ካብ ኣንደርግራውንድ ከውፃካ እዩ። ክብሪ ንእግዚኣብሔር። በዚ ትጠራጠሩ። ኣነ መልእኽቲ ዘለኒ ሎሚ ኢለኩም። ኣይትጠራጠሩ። ኣይትጠራጠሩ። ናትና መፈጸምታ ክብሪ እዩ። ንኹሉ ሰብ ናይ ክብሪ መፈጸምታ ከም ዘለዎ ዘበስር ወንጌል መንግስቲ ኣምላኽ ምስባኽ እዩ ዝብል ናይ ቤተ ክርስቲያንኩም መሪሕ ጥቕሲ። ንኹሉ ሰብ እንታይ ከም ዘለዎ? እስከ ናይ ክብሪ መፈጸምታ በሉ ዓው ኢልኩም። ናይ ክብሪ መፈጸምታ ገና ዝተባህለልና ኣሎታ። ገና ዝተነግረና ተስፋታት ኣሎ። ገና ገና ኪኖ ጸልማትሲ ብርሃን እናወፀ እዩ። ክብሪ ንእግዚኣብሔር። ኣሜን ዶ? ኣሜን ዶ? ኪኖ ጸልማትሲ ብርሃን እናወፀ እዩ። ኣብቶም ልዕል ዝበሉስ ልዕል ዝበለ ኣብ ቦትኡ ከም ዘሎ ክትፈልጥ ኣለ። እግዚኣብሔር ሕጂ እውን ካብቶም ልዕል ዝበሉስ ልዕል ዝበለ ኣሎ። ክብሪ ንእግዚኣብሔር። ልዕል ዝበለ ኣሎ። ኣብ ሰማያት ኮይኑሲ፣ ኣብ ሰማያት ሰማያት ኮይኑሲ ንሰማይን ንምድርን ኣንቆልቂሉ ዝጥምት። ክብሪ ንእግዚኣብሔር። ኤላባጃ ታቦሳታ። ኣሜን ዶ? ኣሜን ዶ? ኣሜን ዶ? ካብ መቓብራትኩም ከውፃኩም። እሱ ጥራይ ኣይኮነን፣ ህያዋን ክትኮኑ ኢኹም። ኣሜን ዶ? ናብ ህይወት ክትምለሱ ኢኹም። ናብ ጥዕና ክትምለሱ ኢኹም። ናብ ምንባር ክትምለሱ ኢኹም። ኣሜን። ህያዋን ክትኮኑ ኢኹም። ሽዑ ኣነ እግዚኣብሔር ኣምላኽ ምዃነይ እንታይ ክትገብሩ ኢኹም? ክትፈልጡ ኢኹም። እግዚኣብሔር ተዛረቦ ዝርስዖ ከይመስለኩም። እግዚኣብሔር ዝተዛረቦ ዝረስዖ ከይመስለኩም። ዝረስዖ ከይመስለኩም። ንምኽርኻ ድማ በዘይ ፍልጠት ዘጸልምቶ የለን ኢሉ። ኩሉ ከም እትኽእል ኢልዎ መወዳእታ። ኩሉ ከም እትኽእል፣ ነቲ ዝመደብካዮ ድማ ዝኽልክለካ ከም ዘየለ እፈልጥ ኣለኹ። ብዛዕባኻ ብሰማዒት እዝኒ ሰሚዐ ነይረ፣ ሕጂ ግና ዓይነይ ሪኣተካ። ሃሌሉያ! እግዚኣብሔር ቃሉ ዝፍጽም ኣሎ። ቃሉ ዝፍጽም ኣምላኽ። ሕጂ ኣብ ልዕሊ ነገርኩም ተዛረቡ ጥራይ። እንታይ ኢኻ ትዛረብ? ናይ ልዑል ናይ እግዚኣብሔር ተስፋ ትዛረብ። ናይ ልዑል ናይ እግዚኣብሔር ቃል ትዛረብ። ኣብ ዝጸልመተ ብርሃን ትዛረብ። ኣብ ዝነቐጸ ህይወት ትዛረብ። ክዛረብ ከለኹ ደሃይ ኮነ ከም ዝበለ እናተዛረብና ቃሉ፣ እናተዛረብና ቃሉ፣ እናተዛረብና ቃሉ ብርሃን ክኸውን እዩ። ክብርና። ኣሜን ዶ? ብርሃን ህይወት ክኸውን እዩ። ተሓድሶ ክኸውን እዩ። ምንቕቓሕ ክኸውን እዩ። ኩላትና ንጸሊ። ሃሌሉያ። Thank you.